መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ንኹላቶም ኣብ ጀርመን ዘለዉ እያ ትምልከቶም። ከምቲ ኩላትኩም ሰሚዕኹም ዘለኹም፣ እዚ ሕጊ ተቐይሩ ኣሎ። ብዛዕባ ፓስፖርት ናይ ጀርመን ክትረክብ ብዙሕ ሕግታት ተቐይሩ ኣሎ። ኣሕዋትና ከማን ክንደይ ቪድዮ ሰሪሖም ኣለዉ ብዛዕባኡ። ሕጂ ኣብ ላይቭ ክወፅእ ከለኹ ግን ቀጻሊ ብዛዕባ ከምኡታት ሕቶ ስለ ዝመፀኒ፣ ብሕልፊ እዚኣ ናይ ፓስፖርት ምቕያር፣ ካልኣይቲ ከዓኒ ጥርናፈ ስድራ ቤት። ሕጂ እንታይ ሓሲበ መሲልኩም? እንድሕር ደሊኹም ክልተ ወርክሾፕ ክንገብር፣ ነናቱ ኣርእስቲ ሒዙ ማለት እዩ እቲ ወርክሾፕ። ኣብኡ ከዓኒ ሓደ ጠበቃ ኣሎ ዝመፅእ ማለት እዩ። እሱ እቲ ናትኩም ሕቶ ክሳብ ሕጂ በቲ ቪድዮታት ተዘርጊሑ ዘሎ ክምለሰልኩም ዘይከኣለ ኣብኡ ክንምልሰልኩም ክንፍትን ማለት እዩ። ከምኡ ድማ ኣገዳሲ ዝብሎ ኣብዚኣ ጉዳይ እዚኣ፣ ገሊኹም ናይ 1 ዓመት፣ ገሊኹም ናይ 3 ዓመት ወረቐት እዩ ዘለኩም፣ ወይ ናይ 5 ዓመት። እቲ ቀንዲ ክስታይ ኣየድልየኩም እዩ ማለት ስኒ እቲ ቅድም ኡንብፍሪስትት ክገብር ኣለኒ፣ ድሕሪኡ እዩ ናይ ጀርመን ዝፍቀደለይ ክትብሉ ስኒ ኣየድልየኩም እዩ። ቀንዲ እንታይ እዩ? እቲ ዝብልዎ ዘለዉ ተማልእዎ ዲኹም? እቲ ነጥብታት ከዓኒ ኣብቲ ካልእ ቪድዮታት ትረኽብዎ ኢኹም ማለት እዩ። ኣነ ቪድዮ ክሰርሓልኩም ናይዚ ኣርእስቲ፣ ናይዚ ኣብ ፓስፖርት ንኣብነት እንድሕር ደሊኹም ከዓኒ ኣብቲ ኮመንት ፀሓፉለይ። እዚ ወርክሾፕ የገድሰና እዩ ትብሉ ከዓኒ ኣብ ፌስቡክ ፀሓፉለይ። ኣየነይቲ ወርክሾፕ ከም ተገድሰኩም፣ እቲ ናይ ወረቐት ናይ ጀርመን ድዩ ጥራይ ድያ ተገድሰኩም ወይ ድማ ክልቲኡ ኣርእስቲ፣ እቲ ጥርናፈ ናይ ስድራ ቤት ኣብኡ ተሸጊርኩም ዘለኹም ማለት እዩ። ብጠቕላላ ክንብሎ ንኽእል ከምቲ ኣብቲ ካልእ ቪድዮታት ዝብሎ እቲ ሕጊ ናይ ጀርመን ኣብ ሙሉእ ጀርመን ሓደ እዩ። ግን ካብ ኣውራጃ ናብ ኣውራጃ ከማን ክፈላለ ይኽእል እዩ። ገሊኦም ኣውራጃታት ብቐሊሉ ኩሉ ይህቡኻ፣ ብዙሕ ኣይሓቱኻን ማለት እዩ። ገሊኦም ኣውራጃታት ከዓኒ ክብድ ዝበለ ክስታይ፣ እዚ ወረቓቕቲ ይሓቱኻ። ንኣብነት ዝተወለድካሉ ድዩ፣ ካብ ኤምባሲ ከምዚ ወረቐት ኣምፃልና ገለ ይብሉኻ። ስለዚ ፍልልይ ኣሎ ካብ ዓዲ ናብ ዓዲ። እዚ ከዓኒ ከመይ ጌርና ኢና ክንፈትሖ ንኽእል እዩ እቲ ሕቶ። ስለዚ ስኒ እቲ ሕጊ ኣብ ኩሉ ሓደ ስለ ዝኾነ መዓስ ኢኹም ከዓኒ ናይ ብሓቂ ጠበቃ ዘድልየኩም ወይ ድማ መዓስ ኢኹም ከዓኒ እቲ ጉዳያት ብቐሊሉ ክትፈትሕዎ ትኽእሉ? እሱ እዩ እቲ ሕቶ ዘሎ። ስለዚ ብፌስቡክ፣ እቲ ፌስቡክ ናተይ ኣብዚ ቲክቶክ ፕሮፋይል ትረኽብዎ ኢኹም። ኣብ ኮመንት ከማን ክሓድገልኩም እየ። ኣብ ዩቲዩብ ኮመንት ኣጆና፣ ወይ ድማኒ ኣብቲ ኮመንት ናይ ቲክቶክ ከማን ክሓድገልኩም እየ መሊሰ። ኣብኡ ኢኹም ትፅሕፉለይ። ተገዳስነት እንድሕር ኣለኩም እዚአን ክልተ ኣርእስቲ፣ ናይ ጀርመን ፓስፖርትን ናይ ጥርናፈ ስድራ ቤትን ወይ ድማ ሓዲአን ኣርእስቲ ጥራይ ኢልኩም ትፅሕፉለይ ማለት እዩ። ከምኡ ከዓኒ እቲ ፕሮግራም ከመይ ማለት እዩ? ኣብ ሓደ ቀዳሚ ኢና ክንገብሮ። እቲ ቦታ ከዓኒ ከባቢ ፍራንክፎርት ክኸውን። ከባቢ ፍራንክፎርት ክብለኩም ከለኹ፣ ያ፣ ቀረባ ካብ ፍራንክፎርት ወይ ኣብ ውሽጢ ፍራንክፎርት እዩ ዝኸውን ማለት እዩ። ድሕሪ እቲ ፕሮግራም ምስቲ ጠበቃ እኹል ግዜ እንድሕር ኣለና ከዓኒ ካልእ ሕቶታት፣ ካልእ ኣርእስቲ ንዓኹም ብዝያዳ ዘገድሰኩም ኣብቲ መዓልቲ ኣነ በቲ ዓቕመይ ክምልሰልኩም እየ ማለት እዩ። በዚ ከምቲ ትርእይዎ በብዓይነቱ ቪድዮታት ስለ ዝዝርግሕ ዘለኹ፣ ከምቲ ቅድሚ ሕጂ ዝበልክዎ ከዓኒ ብዙሓት ብውሽጢ ዝፅሕፉለይ ከዓ ስለ ዘለዉ ወይ ብኮመንት ሴክሽን ስለ ዝፅሕፉለይ እቲ ግዜ እቲ ከዓኒ ንኸምኡ ክንጥቀመሉ ንኽእል ኢና። እቲ ፕሮግራም ምስቲ ጠበቃ ምስ ወዳእናዮ ናትና ፕሮግራም ከዓኒ ፍሉይ ጌርና ማለት እዩ። ሕቶታትኩም ክምልሰልኩም ብሓንሳብ ኮይና ማለት እዩ። እቲ ሕቶ ኣብ እቲ ብሓንሳብ ኮለና ክትሓቱኒ ኣለኩም። በበይንኹም ክምልሰልኩም ከቢድ እዩ። ኣብኡ ኸማን በርከቲኦም ካልኦት ሰባት እንታይ ክገብሩ እዮም ማለት እዩ ኣብቲ ግዜ እቲ። ስለዚ እዚ ኸማን ሓጋዚ ክኸውን ተስፋ ይገብር። እዚ መደብ ክትድግፍዎ ከዓ ተስፋ ይገብር። ካብ ኩሉ ከዓኒ ኣብ ክንዲ በበይንና ሓደ ጠበቃ ንሕዝ፣ ኣብ ዘየድልየና ጠበቃ ከዓኒ ጠርኒፍና ንሓደ ጠበቃ እንድሕር ሓቲትናዮ ዝቐለለ መገዲ ይስምዓኒ ማለት እዩ። እቲ ኬስ ናትኩም ኮምፕሊኬትድ እንድሕር ኮይኑ ድሕሪኡ ኸማን ካልእ ጠበቃ ድዩ ነዚ ጠበቃ ክትሕዝዎ ትኽእሉ ኢኹም ማለት እዩ። ኣብቲ ከምዚ ዝብለኩም ዘለኹም መልሱለይ። ሰሰናይ ትምነየልኩም። ባይ።